ሰላም ዝኸበርኩምን ዝኸበርክንን ኣብ መላእ ዓለም ኮንኩም ነዚ መደብ ትከታተሉ ዘለኹም ሰማዕቲ ንሎሚ 27 ሕዳር 2020 ዘዳለኽዎ ሓፀርቲ ዜናታት ሒዘልኩም ቀሪብ ኣለኹ። ቅድሚ ዝርዝራቱ ቀንዲ ነጥፍታቱ ቅድሚ 3 ሰሙን ዝጀመረ ኩናት ሕድሕድ ኢትዮጵያ ሎሚ እውን ቀፂሉ ምህላው ተገሊጹ። ሎግ ሕብረት ኣፍሪካ ኣዲስ ኣበባ ከም ዝኣተወ ተሓቢሩ። ማሕበረሰብ ዓለም ነቲ ኣብ ክልል ትግራይ ዝካየድ ዘሎ ኩናት ብህፁፅ ደው ንኽብል ፀቕጥታት ይገብሩ ኣለዉ ተባሂሉ። መንግስቲ ክልል ትግራይ ሓድሽ መግለፂ ኣውፂኡ። ኣርእስታትኹም ክትሰምዑ ፀኒሕኩም ዝርዝራቱ። እቲ ቅድሚ 3 ሰሙን ኣብ ክልል ትግራይ ዝጀመረ ኩናት ሎሙን ብዝለዓለ መልክዑ ቀፂሉ ከም ዝወዓለ ተሓቢሩ። እቲ ኣብ መንጎ ፌደራል መንግስትን ክልል ትግራይ ዝካየድ ዘሎ ኩናት ካብ ከተማ መቐለ ርሑቕ ኣብ ዘይኮነ ቦታ ይካየድ ምህላው እዩ ዝንገር ዘሎ። ፌደራል መንግስቲ እቲ ብዕለት 3 ሕዳር መራሕቲ ክልል ትግራይ ኣብ ልዕሊ ሰሜን እዝ ገጅፍ መጥቃዕቲ ብምፍፃም ኣብ ልዕሊ ሃገር ክሕደት ፈፂሙ እዩ ብዝብል ጉጅለ ሕወሓት ናብ ፍርዲ ንምቕራብ ሕጊ ናይ ምኽባር ወፍሪ ዝብል ስያሜ እዩ ነቲ ኩናት ናብ ዝለዓለ ጥርዙ ኣዕሪግዎ። ፌደራል መንግስቲ ነቲ ዝኣወጆ ወፍሪ ኣብ ውሽጢ ሒደት መዓልትታት ከም ዝዛዘም ሓቢሩ ምንባር እውን ዝዝከር እዩ። ካብኡ ብምቕፃል እቲ መንግስቲ ብጀካ ንከተማ መቐለ ንኹለን ከተማታት ትግራይ ኣብ ትሕቲ ፌደራል ሓይልታት ከም ዝኣተዋ እዩ ዝሕብር ዘሎ። እዚ ከምዚ ኢሉ እንከሎ መንግስቲ ትግራይ ብወገኑ ኣብ ዝህቦ ዘሎ መግለፂታት ሓይልታት ክልል ትግራይ ኣብ ልዕሊ ሓይልታት ፌደራል ሰብ ዘይብል ክሳራ የውርድ ምህላው ድሕሪ ምሕባር ትግራይ መቓብር ፀላእታ ከም ትኸውን እዩ ዝነግር ዘሎ። እዚ ከምዚ ኢሉ እንከሎ ፌደራል መንግስቲ ትማሊ ኣብ ዘውፅኦ መግለፂ ድሕሪ ምዝዛም ናይ 72 ሰዓታት ገደብ ንከተማ መቐለ ንምቁፅፃር ሳልሳይ ናይ መወዳእታን ምዕራፍ ንኽጅምር ንሓይልታት ፌደራል ትእዛዝ ከም ዘመሓላለፈ ዝዝከር እዩ። በቲ ዝተዋሃበ ትእዛዝ መሰረት ሓይልታት ፌደራል ናብ ከተማ መቐለ ብምግስጋስ ነታ ከተማ ንምቁፅፃር ናይ 40 ኪሎ ሜትር ተሪፎም ብምህላው እዩ ዝንገር ዘሎም። ይኹን እምበር መንግስቲ ክልል ትግራይ ነዚ ዝምልከት መግለፂ ኣይሃበን ዘሎም። ኣቦ እምበር ሕብረት ኣፍሪካ ስሪል ራማፎዛ ዝተመዘ ልኡኽ ሕብረት ኣፍሪካ ናብ ኣዲስ ኣበባ ከም ዝኣተወ ተሓቢሩ። እቶም ንመንግስቲ ፌደራልን ክልል ትግራይን ንኽሽምግሉ ብፕረዚደንት ደቡብ ኣፍሪካ መራሒ ሕብረት ኣፍሪካን ዝኾነ ስሪል ራማፎዛ ዝተላእኹ ትማሊ ናብ ከተማ ኣዲስ ኣበባ ዝኣተዉ ልኡኻት መራሕቲ ሃገራት ኣፍሪካ ዝነበሩ ምንባሮም እዩ ዝንገር ዘሎም። እሶም ከዓ ፕረዚደንት ሞዛምቢክ ነበር ጆኪዮ ቺሳንክ፣ ፕረዚደንት ላይበሪያ ነበር ኤሊ ጃንሰን፣ ከምኡ ውን ፕረዚደንት ደቡብ ኣፍሪቃ ነበር ጋሊማ ሙትላንቲ ምዃኖም ተሓቢሩሎም። እንተኾነ ግን እዞም ናብ ኣዲስ ኣበባ ተላኢኾም ዝበሃሉ ዘለዉ ልኡኻት ሕብረት ኣፍሪቃ ብሰንኪ ፌደራል መንግስቲ ምስ መንግስቲ ክልል ትግራይ ክዛተ ፈቓደኛ ብዘይምዃኑ ምስ ቀዳማይ ሚኒስተር እታ ሃገር ኣብዪ ኣሕመድ ጥራይ ከም ዝዘተዩ ዝንገር ዘሎም። ከም ዝፍለጥ ፌደራል መንግስቲ ምስ መራሕቲ ትግራይ ኣብ ቤት ፍርዲ እምበር ኣብ ጣውላ ክንዛተ ፈቓደኛታት ኣይኮናን ብዝብል እዩ ንዝቐርበሉ ዘሎ ናይ ሰላም ዘተፃውዒት ዝነፅጎ ዘሎ። ቤት ፅሕፈት ውድብ ሕቡራት ሃገራትን ካልኦት ብርክት ዝበሉ ማሕበራውያንን ግላውያንን ትካላት ነቲ ኣብ ክልል ትግራይ ዝካየድ ዘሎ ኩናት ብህፁፅ ደው ንኽብል ተሪር መፀዋዕታን ፀቕጥታትን ይገብሩ ኣለዉ።
እቲ ድሮ ንድሮ ራብዓይ ሰሙኑ ኣቕፂሩ ዝርከብ ዘሎ ኩናት ሕድሕድ ኢትዮጵያ ኣብ ዓለም ምሉእ ኣዘራቢ ኮይኑ ምህላው ይሕብር ኣሎ። ካብኡ ብምቕጻል ነቲ ትማሊ ረቡዕ ሳልሳይን ናይ መወዳእታን ምዕራፍ ዝበሎ ወፍሪ ንከተማ መቐለ ንምቁፅጻር ብፌደራል መንግስቲ ዝተዋህበ ትእዛዝ ዓለም ምሉእ ከም ዘሻቆሎን ኣብቲ ንከተማ መቐለ ንምቁፅጻር ዝግበር ኩናት ኣብታ ከተማ ናይ ውግእ ገበናት ክፍፀም ከም ዝኽእል እዮም ሳቕለታቶምን ስጋታቶምን ዝገልጹ ዘለዉ። ነዚ ኣስዒቡ ፓርላማ ዓዲ እንግሊዝን ካልኦትን ህፁፅ ኣኼባ ብምክያድ ነቲ ኩናት ብህፁፅ ደው ክብልን እቶም ክልተ ኣካል ንዘተ ቁርባት ክኾኑን ፀውዒት የቕርቡ ኣለዉ። ከም ዝፍለጥ ኣብዝሓለፈ መዓልትታት ሓደ ላዕለዋይ ኣዛዚ ሓይልታት ፌደራል ንከተማ መቐለ ንምቁፅጻር ናይ ታንክታትን ናይ ከበድቲ ኣፅዋራትን መጥቃዕቲ ከም ዝግበር ተዛሪቡ ምንባሩ ዝዝከር እዩ። በዚ መሰረት ነበርቲ ናይታ ከተማ እውን ህወቶም ንምድሓን ናብ በረኻታትን ናብቲ ከባቢ ዝርከብ ዓድታትን ይጉዕዙ ምህላዎም እዩ ዝንገር ዘሎ። ብሰንኪ እዚ ኣብቲ ክልል ዝካየድ ዘሎ ኩናት ኣብቲ ክልል ገጅፍ ናይ ሰብኣዊ ቅልውላው ኣኸቲሉ ምህላው እውን ይንገር ኣሎ። Mrs. Insir, 1 minute. Thank you, Chair. It is with sadness we see how the praised reformist agenda of Ethiopia is taking a serious hit. Reports of ten thousands of people fleeing from Tigray, hundreds of people being killed through machete massacres, along with federal planes bombing are deeply disturbing. And so is the ethnical targeted measures, hate speech and allegation of atrocities. ካብቲ ሃገር ከይወፃና ናብ ሎሚ ዘውግሕ መንግስቲ ክልል ትግራይ መግለፂ ከም ዘውፅአ ይሕብር ኣሎ። እቲ በቲ ላዕለዋይ ሓላፊ ሕወሓት ዝኾነ ጌታቸው ረዳ ብቋንቋ እንግሊዝ ዝወፅአ መግለፂ ሕወሓት ነዚ ዝካየድ ዘሎ ውግእ ደው ንምባል ቁሩባት ምዃኖም ገሊጹ ኣሎ። ክልል ትግራይ ቅድሚ ሓደ ወርሒ ሰላም ዝሰፈና ክልል ምንባራ ዝገለፀ ኣቶ ጌታቸው ረዳ ሕጂ ግን እዛ ክልል ብኩናት ትሕመስ ኣላ ክብል ኣብቲ ዝሃቦ መግለፂ ኣፍሊጡ። እሱ ኣስዒቡ ንሕና ቀንዲ ዕላማና ድሕንነት ናይ ሲቪላውያን ክሕሎ እዩ ድሕሪ ምባል ነዚ ንምፍፃምካ ድልዋት ኢና ክብል ሓቢሩሎ። እሱ ወሲኹ እውን ሕብረት ኣፍሪቃን ዓለም ለኸ ማሕበረሰብን ምስ ፌደራል መንግስቲ ከዛቲዎም ፀዊዑሎ። ነዚ ንምፍፃም እውን መንግስቲ ክልል ትግራይ ተወከልቲ ከም ዝመረፀን ምስ መንግስቲ ፌደራል ክዛተ ድልው ምዃኑን ሓቢሩሎ። ኣቶ ጌታቸው ወሲኹ ንዓና ዘተሓሳስበና ድሕንነት ሰላማውያን ሰባት እዩ ድሕሪ ምባል ነዚ እውን ኩሎም ማሕበረሰብ ዓለም ክፈልጡልናን ከረጋግጹልናን ንደሊ ክብል ኣብቲ ዝሃቦ መግለፂ ተወሳኺ ሓቢሩ። እሱ ኣብ መወዳእታ ኣብ ዝሃቦ መግለፂ ቀዳማይ ውግእ ደው ክብል ንፅውዕ፣ ካልኣይ ንኩሎም ዜጋታት ናይ ድሕንነትን ውሕስነትን ክውሃብን ክሕሎን፣ ሳልሳይ ኣድላይ ዝኾነ ሰብኣዊ ሓገዛት ክግበር፣ ራብዓይ ብነፃ ኣካል ኣብቲ ዝካየድ ዘሎ ውግእ ዓለም ለኸ ሕጊ እንተጥሒሱ ንኽፃረን ኩሎም ነዚ ዝገበሩ ኣብ ቅድሚ ዓለም ለኻዊ ቤት ፍርዲ ክቐርቡን ክብል ፀዊዑሎም። ፌደራል መንግስቲ ከም ዝሕብሮ መንግስቲ ክልል ትግራይ ክልተ ዓመት ምሉእ ንሰላምን ንምዝርራብን ዝዕድም ብዝተፈላለዩ ዓበይቲ ዓድን መራሕቲ ሃይማኖትን ክልመን ከም ዝፀንሐን እንተኾነ ግን ሕወሓት ጽማም እዝኒ ብምሃብ ብንዕቐት ክነጽጎ ከም ዝጸንሐዩ ዝሕብር ዘሎም። ነዚ ንምርግጋጽን ንዓለም ንምርዳእን እውን ቀዳማይ ሚኒስተር ናይቲ ሃገር ኣቶ ደመቀ መኮንን ኣብ ምብራቕ ኣፍሪቃ ምስ ብዙሓት መራሕቲ ኣፍሪቃ ክዘራረብ ከም ዝጸንሐ ዝዝከር ኮይኑ ኣብዚ እዋን እዚ እውን ኣብ ሃገራት ኤሮጳ ምስ ዝተፈላለዩ መራሕቲ ኤሮጳ ይዘራረብ ምህላው እዩ ዝንገር ዘሎም። ዝኸበርኩምን ዝኸበርክንን ሰማዕቲ ንሎሚ ዝተዳለወ ሓፀር ዜናታት ኣብዚ ተፈፂሙሎ ብካልእ ትሕዝቶ ክሳብ ንመፀኩም ሰሰናይ እንዳበልና ሳብስክራይብ ብምግባር ተኸታተልቲ ናይዚ ቻነል ዝኽትኮኑ ብክብሪ ንዕድመኩም።